سلام كمي تغونو كمي كنيهم ICT 2022 mentorship video 1 introduction يعني مالتيو ابزي فيديو نزرارب له مال ستات كا بحصيرو كم تريوم زلهم ابزي صحيفلكم الله مالتيو interbank algorithm ويكا IPD انتايو نرينا ابزي فيديو مالتيو دحريخا indices ويكا index features اللي نصوعهم تايو كمي دسرح سيستمي ويكا انت عين اداغا يخون رينا مالتيو بتوساقي handle and contract size انتايو انتاي صلاونت አለው ትምርትና ስፔሻሊ ኻ ለዚ አብ 2022 mentorship ንማሃሮ ትምርቲ በhandles and contract size ተመርኩስና ስለቲ size ናአቱን ወጽን ማለትዩ that's why ኣብዛ ቪዲዮ ንማሃሪና በተወሳቂ fair value gap እንታዩ ከመህረኩሚ ብዙሓት ሰባት ኣብዛ ሓለፈ ከም ዝረገርኩምኒ ኣብ level 1 ቪዲዮታት ቁርብ ነዋሓሎ ኢልኩም ነርኩም ጎኑ ኻ ምንውሕ ጽቡቕ ምኻኑ ዝነገርኩም ንሰባት እውን ነርኩም ይኹም ስለዚ ብስተኻለ ንመጠን ኣነ ንኽልቴና ከተዓርቕ ዝኽእል ነቶም ኣንወሓየ ዝበልኩምን ነቶም ይሕፅረላ ዝበልኩምን ከተዓርቕ ብዝኽእል መልክዑ ጽሙቕ ኣቢለ ኳሊቲ ዝኾነ ትሕዝቶ ዘለዎ ቪድዮታት ወይ ከዓ ትምህርቲ ከምህረኩም ክፍትን እየ ማለት እዩ ሶ ለዜና ከንሕሉ መእታ ንኺድ ናብ ትምህርትና ኢንተርባንክ ኣልጎ ወይ ከዓ IPD እንታይ እዩ ሕጂ ኣብ ዝሓለፈ ቪድዮና ከም ዝዝክርዎ ተማሂርና ነርና ኢንተርባንክ አልጎሪዝም ንብሎ ወይ ከዓ እዚ ማርኬት ማለት እዩ ኮምፒውተራይዝ ዝኾነ አልጎሪዝም እዩ ዘንቃሳቀሶ ወይ ከዓ ዲማንድ ኤንድ ሰፕላይ አይኮነን ወይ ከዓ ሰባት ባይስ ዝገበሩ ሴልስ ዝገበሩ አይኮነን ቲ ማርኬት ዝንቃሳቀስ እንታይ ዳ ክኸውን ዘለዎ ዝገብር አልጎሪዝም ኣለዎ ወይ ከዓ ኮምፒውተራይዝ ዝኾነ ሲስተም ኣለዎ እዩ IPDA ዝበሃል ኢንተርባንክ አልጎሪዝም ኢልና ተማሂርና ነርና ማለት እዩ ሕጂኻ ሕፅር ቢለ ጽሙቕ ኣቢለ ክነግረኩም ማለት እዩ ሶ ኢንተርባንክ እንታይ እዩ ኢንተርባንክ ነዚ ዕዳጋ ንብሎ ዘለና ነዚ ፋይናንሻል ማርኬት ማለት እዩ ኮንትሮል ዝገብሮ ሓደ ኮምፒውተራይዝ ዝኾነ ግን ከዓ ግዜን ዋጋን ሓልዩ ዝንቀሳቐስ አልጎሪዝም ወይ ከዓ በኮምፒውተር ፕሮግራም ዝተገብረ መስርሕ እዩ እዚ ኢንተርባንክ አልጎሪዝም ንብሎ ዘለና ማለት እዩ ሕጂ IPDA ንሃንጽውዖ ንኽእልና እቲ ኢንተርባንክ ንውሃና ማለት እዩ ስለዚ IPDA ክብሎ ይኻ ሕጂ IPDA ብመን እዩ ኮንትሮል ዝግበር IPDA ሲ መን እዮም ዝቆፃጽሮ ተልኩም ኣብ ዝሓለፈ እዚኣውን ተዘራሪብና ኣላ ኢና ቢግ ኢንስቲትዩሽንስ ኤንድ ሴንትራል ባንክ ዝበሃሉ ዓበይቲ ናይ ዓለምና ባንክታት ኣብ መንጎኦም ትሬድ ክገብሩ ከለዉ ወይ ከዓ ዓበይቲ ስቶካት ወይ ከዓ ዓበይቲ ፊቸርስ ማለት እዩ ወይ ከዓ ኢንስቲትዩሽንስ ማለት እዩ እዞም ኢንስቲትዩሽንስ ኣብ መንጎኦም ትሬድ ክገብሩ ከለዉ ዝጥቀምሉ ዓይነት ናይ አልጎሪዝም ኢንተርባንክ አልጎሪዝም ወይ ከዓ IPDA ንብሎ ማለት እዩ ስለዚ ክትርስዕዋ ዘይብልኩም ንሕና እቶም ሪቴል ትሬደርስ ኣይኮና ነዚ IPDA ንጥቀመሉ ግን እንታይ ክንገብር ንፍትን ዘለና ከመይ ገርና ምዞም ሴንትራል ባንክ ወይ ከዓ ቢግ ኢንስቲትዩሽንስ ንሕና ትሬድ ክንገብር ንኽእል ኢና ክንመሃር ማለት እዩ ወይ ከዓ ክንመሃር ንፍትን ዘለና ማለት እዩ ዳስ ዋይ IPDA ክገብሮ ዘለዎ እዩ ዝገብር አልጎሪዝም እዩ ግን ከዓ ሴንትራል ባንክ ከምኡውን ቢግ ኢንስቲትዩሽንስ ዝሰማምዕሉ ቋንቋ እዩ ማለት እዩ እዞም ዓበይቲ ካምፓኒታት ወይ ከዓ እዞም ዓበይቲ ትካላት ዝሰማምዕሉ ቋንቋ ክሰማምዑ ከለዉ ዝተወሰነ ዓሸራ ይገድፉሞ ዝተወሰነ ምልክት ይገዝፉሞ ነቲ ምልክት አንቢብና ከዓ ንሕና ምስኣቶም ትሬድ ክንገብረሉ ንኽእል ክንኣትወሉን ክንወፀሉ ንኽእል ሲስተም ኢና ክንመሃር ማለት እዩ ዳስ ዋይ ይኹም ከዓ ብዛዕባ IPDA ኣፍልጦ ክህልወኩም ዘለዎ ማለት እዩ ሕጂ እዚኣ እውን ኣብ ዝሓለፈ level 1 ተንኪፈልኩም ነይረ እዚ አልጎሪዝም እዚ ወይ ከዓ እዚ IPDA ንብሎ ዘለና አልጎሪዝም ነቲ ማርኬት ድረው ክገብሮ ከሎ which means ነቲ ማርኬት ከንቀሳቕሶ ከሎ ነዚ ነቲ ቻርት ከምዚ ዓይነት ቻርት ንሕራ ዝንቀሳቐስ ዘልዩ ኣብዚ ከም ትሪእዎ ዘለኹም ከንቀሳቕሶ ከሎ based on what እዩ ዘንቀሳቕሱ ኣብ ምንታይ ተመርኪሱ እዩ ናቱ ውሳኔታት ዝወስድ ንላዕሊ ክወፅእ ንታሕቲ ክወፅእ ተኮይኑሲ ኣብ ምንታይ እዩ ዲፔንድ ዝገብር እንታይ ርኢ እዩ ንታሕቲ ዝወርድ እንታይ ርኢ ኸ ንላዕሊ ዝወፅእ ወይ ኮንሶሊዴት ዝገብር ኤክስፓንድ ዝገብር ሪትረስ ዝገብር ሪቨርስ ዝገብር ኣብ ምንታይ ተመርኪሱ እዩ ንዝብል ማለት እዩ based on ክልተ ነገራት እዩ ሓደ ሊኩዊዲቲ ማለት እዩ እቲ ካልኣይ ከዓ ንኢምባላንስ ሪባላንስ ንኽገብር እዩ ዝንቀሳቐስ ማለት እዩ ስለዚ ኣብዚ ብጻዕዳ ጽሒፈ ዘለኹም ትሪእዎ ዘለኹም ሊኩዊዲቲ እንታይ እዩ ሊኩዊዲቲ እንድሕር ዳ ትዝክሩ ተኾንኩም
بزعبا ماركت أتاتوا ماركت شيء كم يقرنا إننا أتو زبل فيديو نجيركم نيره أبتن فيديو أساساً كأنتاي أبتا فيديو أنتاي لنيره ستوب باي ستوب سوري باي ستوب على باي ليميت اللي نيرنا أوكي سيل ستوب على كم أول سيل ليميت لنا 4 نجارات اللي نيرنا مالت أتاتوا أنا ماركت أتاتوا اللي نيرنا مالت which means إذا باي ستوب زقمتو باي ليميت زقمتو سيل ستوب زقمتو كم أول سيل ليميت زقمتو سبات أبيهم كقمتو زخيلو لجي قالي سبات بزردو ملك مالتي زياتهم يمتن ليكويديتي زبحالو مالتي اتناتهم ستوب لوس اتناتهم نساتهم كا ماركت كوزو هلون كاتو هلون نساتهم ليكويديتي زبحالو مالتي ስለዚህ ሊኩዊዲቲ بحصر زبله نابنت أبز بايح دسيلو زلخو تايد بحر إيويخو نابنت ماركت كمزي لنقاسا أسالو كمزي لنقاسا أساليو هجي سبات أبيم كاتو اتوم سيلز قبر سبات أبز خورنا عايز ماركت مسمت أولا بيم كاتو اتوم بايك قبر زدولي سبات كا أبز خورنا عايز مسمت أولا بيم كاتو زدولي ماركت مالتي that's why إذا أبز زمتو أبز liquidity لون بالمالتيو إذا أبز لعلو زلون liquidity لون which means بغال أزار ربع بحصر زبالة مالتيو أب نفس وقف كورنا أب نفس وقف ماركت ريترس كجبر كله ويكا ماركت سوينج كفتر كله مالتيو أب نفس وقف أبزي مالتيو liquidity غمزلو خطرداكم خلالو سلازي إزي IPD إزي نتي chart درو كجبر كله كسؤله كله مالتيو نتي chart لعل تحت زبل مالتيو depend on the liquidity or liquidity أبيلو كمون imbalance كا أبيلو تمركز يتايد بالس جبر نبلالنا مالت زنك أساقس سلازي liquidity مالت اتوب stop loss أبي كرك بخيل ويكا stop loss أبزر كبلو liquidity على مالتيو زعبا liquidity رؤوس زخالة stress لنري ويكا رؤوس زخالة فيزاس لنري بحثر زبالجن liquidity أمريكا stop loss نخوصه مالتيو كاب stop loss كوز غلو تي market اتوم market makers بحالو توم ويكا توم big institutions لزغصبو مالتيو at the same time كا imbalance rebalance نخجبرو نكاساقسو انتاي مالتيو market inefficiency خجاتم كله by inefficiency ويكا sell inefficiency خجاتم كله market ناب حدا أزمامع خيد كله ناب حدا direction ويكا مازن خيد كله انتاي بال imbalance خجاتي ملو inefficiency وي buyers وحيدو مالو وي بايز قبرو وحدو خلو ويكا sellers وحدو خلو market imbalance يفتر سلازي انت خجبر ماركت تي IPD انت خجبر يملس مالتي rebalance نخجبر ميزاناو نخجبرو نلعلي يوصل ويكا انت حاتين كاساس سلازي IPD نتي chart درو كجبرو خلو زي algorithm مالتي زي IPD نبلو زلنا algorithm درو كجبرو خلو based on two things يو امونكو كلتا نجرات تمركزي liquidity كوموخا imbalance اوكي خلا انتي مالتي also إلنا أبزيان تبحثون also IPDA نتايمون consider يقبرين time consider يقبرين تايم مالتي نابنت أب حدا معالتي ندحر دا أبتا one candle ناي daily time frame one candle تغيركم حانتي candle يا تنرخبات عيد بحال مالتي تا candle سي حانتي أب lower time frame وريدكم أبناء 5 دقائق ليكم صرت 5 دقائق ليكم وريدكم تاريخ موجن الماركت لعلن تحت نزبل liquidity يركب بالانس يقبر صفر عليه structure يزلوه مالتي شعو إذن كلها منقصقاس تحويسن كا حانتي كاندل يفتر عفتا ناي daily time frame مالتي that's why إذي IPDN نبلوزلنا algorithm انتاي consider تقبر لكم time win consider include discovery itnatum منقصقاس مالتي which means time of the day ab معالتاوي انتاي كنقاسقاس زلو فلطيو ab سمون انتاي عينت قرصي ناي كاندل كم زفتر فلطي that's why ab اون depend قبري مالتي ab حدا
ኣብ ሓደ ወርሒ 4 ሰሙን ድሕራለን እዘን 4 ሰሙን እንታይ ዓይነት ስትራክቸር ክፈጥር ከም ዘለዎ ፈልጥ እዚ IPD ንብሎ ዘለና at the same time ኣብ ዓመት እውን 12 ወርሒ ኣለዋ ማለት እዘን 12 ወርሒ ናበይ ገፀን ክኸዳ ከም ዘለዎን ኣበይ እንታይ ሃሪሙ ክምለስ ከም ዘለዎ ወይ ከዓ ኣበይ በፂሑ ክምለስ ከም ዘለዎ እውን ኮንሲደር ይገብር ይብላ ኣለና ማለት እዩ the same time ከዓ seasonality እውን ኣሎ እዩ seasonality ወቅቲ ማለት እዩ actually ወቅታዊ ዝኾነ ምንቅስቃስ ዘለዎ እንድሕርዳ 4 ተልዩ 3 ተልዩ ኣበይ ተንኪፉን ኣበይ ኸይድ ኣብነት ናይ ዓመት እቲ ኣዝማምያ ወይ ከዓ ዳይሬክሽን ናይ ማርኬት ናይ ዓመት ክትረኽቦ ትኽእል ኢኻ actually ኣብቲ ሃየር ታይም ፍሬም ኣቲና ንሪኢና ግን ሓደ ግዜ ንላዕሊ ኢምባላንስ ረክብ ወይ ከዓ ሊኩዊዲቲ ረክብ ኣብ ላዕሊ ሊኩዊዲቲ ረክብ ዓመት ሙሉእ ወይ ከዓ 6 ወርሒ ንታሕቲ ይወርድ ድሕሪኻ ኢምባላንስ ወይ ከዓ ሊኩዊዲቲ ምስ ረኸበኻ እንታይ ይገብር ስትራክቸር ቀይሩኻ ንላዕሊ ወፅተን ዝተረፋ 6 ወርሕኻ ንላዕሊ ይወፅእ ተቐፃሊት ዓመት ከዓ ከምኡ ዓይነት ስትራክቸር እዩ ዘለዎ እሞ that's why ኢንተርባንክ ኣልጎሪዝም ኣፍልጦ ሒዝና ናብዚ ሜንተርሺፕ ክነኣቱ ሓደ ካብቲ ለወባ እዩ ማለት እዩ ንቐፅል ቀፂልና ኢንዲስስ እንታይ እዮም ኢና ንርኢ actually ብዛዕባ ኢንዲስስ ስፍሕ ዝበለ ትምህርቲ ወይ ከዓ ብላይፍ ክገብረልኩም እየ ግን ነዚ ቪድዮና ብዝምጥን መልክዑ ኣብዚ ሜንተርሺፕ እውን ብዛዕባ ኢንዲስስ ለንመሃር ኢንዲስስ እንታይ እዮም ኢንዲስስ ኢንዴክስ እውን ብሎ እዮም ገለ ሰባት ኢንዴክስ ፊቸርስ ወይ ከዓ ኢንዲስስ ፊቸርስ እዮም ዝበሃሉ ዝኾነ ኢልኩም ዝፅውዕዎም ትኽእሉ ኢኹም ሕጂ እንታይ እዩ ኢንዲስስ ዝበሃሉ actually features ማለት መጻኢ ካብ ኮነ ምስኡ ኣተሓይስኩም ክትርድኡ ትኽእሉ ኢኹም that much ዲል ኣይኮነን ከም ትሬደራት ሲ ዕሙቕ ኢልና ብዛዕባ ማርኬት ከመይ ገይሩ ዝሰርሕ ገለ ምፍላጥ ኣይድልናን ማለት እዩ እና እቲ ቴክኒካል ፋንዳሜንታል ከምኡ እውን ሰንቲሜንታል ዝኾነ ኣናላይዝ ክንሰርሓሉ ንኽእል ወይ ከዓ ከመይ ጌርና ትሬድ ክንገብረሉ ንኽእል ኢና ክንመሃር ማለት እዩ ሶ እዞም ኢንዴክስ ዝበሃሉ ኣብ ናይ ሎሚ ወይ ከዓ ኮንትራት ማለት እዩ actually ኮንትራት ማለት እዩ ኮንትራት ብናትና ሎሚ ዲኖ ናብነት ሎሚ ኮንትራት ትገብር ሎሚ ትሰማዕ ማለት እዩ ብናይ ሎሚ ዋጋ ንመጻኢ ትሰማዕ ማለት እዩ ወይ ከዓ ኣብ ናይ ሎሚ ዲፔንድ ጌርና ኣብ መጻኢ ኢና እንታይ ድባል ንገብሮ እቲ ውዕል ዝካየድ ማለት እዩ ኣብዞም ትሪእዎ ዘለኹም index feature are contracts to buy or sell financial index at a set price today ሎሚ ብዝተዋሃበ ዋጋ ማለት እዩ and be settled at a date in the future ሕሪኡ settled ዝግበር ግን ወይ ከዓ ኣብ ባይታ ዝወርድ ወይ ከዓ let's say settled okay edit ላብዚያ ዳር ኣብቲ ትስምዕ ዝፍጸም ግን ኣብ መጻኢ ማለት እዩ በኽራ ኣዘራርባ ኣብዛ ቀጻሊት ቪድዮ ኣብዛ ስእሊ ከሪአኩም እየ ማለት እዩ ክገልጸልኩም ክፍትን እየ ኣብዛ ስእሊ እዚኣ ሃይለ ዝበሃል ሰብ ኣሎ ኣብዚኣ ከዓ ሄለን ትበሃል ነጋዲት ኣላ ማለት እዩ ሃይለ ሓረስታይ እዩ እንታይ እዩ ዝሓርስ ስርናይ እዩ ዘፍሪ ማለት እዩ ሄለን ከዓ ዳቦ ከም ትሪእዎ ዘለኹም እዚ ዓይነት ዳቦ ዝተፍሪ ማለት እዩ ኦኬ እዞም ሰባት እዚኣቶም ኢንዲስስ ማለት እዞም ሰባት እዚኣቶም ናይ ዋጋ ሕፅረት ወይ ከዓ ናይ ዋጋ ናይ ሳፕላይ ኤንድ ዲማንድ ምምጣን ወይ ዘይምምጣን ፀገማት ከየጋጥሞም ሎሚ አግሪመንት ይገብሩ ኮንትራክት ይፍርሙ ማለት እዩ ውዕል ይገብሩ ማለት እዩ ሳምዑ ንመጻኢ ካ ዲል ይገብሩ ማለት እዩ መጻኢ ካቲ ስምዑም ኣማዓላ ይውዕልዎ ማለት እዩ እንታይ ማለት እዩ ከመይ ዓይነት ኮንትራክት እዮም ዝሰርሑ ሃይለ ንሓደ ኩንታል ማለት እዩ ንሓደ ወይ ከዓ ንሓደ ኩንታል ንብሎ ኦኬ ወይ ን100 ኪሎግራም ን100 ኪሎግራም ስርናይ ኦኬ ብ $280 እንድሕር ዳ ክሸጠላ ዝኽእል ተኾይኑ እዚ ማለት ኣብዛ ዓመት እዚኣ ዘሎ ዋጋ ማለት እዩ ኣብዛ ዓመት እዚኣ ዘሎ ብ$280 እንድሕር ዳ ን100 ኪሎ ስርናይ ክሸጠላ ዝኽእል ተኾይኑ ብኻልእ ኣዘራርባኻ ሄለን ንሃይለ ማለት እዩ ሄለን ንሃይለ ን100 ኪሎግራም ወይ ከዓ ንሓደ ኩንታል ብ$280 ክትገዝኣሉ ትኽእል ተኾይና ኮንትራት ይፍጽሙ
ግን እዚ ኮንትራት እዚ ንምንታይ እዩ ኮንትራት ፍጽምዎ ዘለዉ ተልና ሃይለ ድሕሪ ሓደ ዓመት ብ280 ክግዛኣለይ ኢሉ ስርናይ 100 ኩንታል ድሕሪ ተሓሪሱ ወይ ከዓ ተፍርዩ ማለት እዩ ንኩንታል ከዓ 280 ክኸውን ዝግብኦ ብዝሒ ናይ ስርናይ ስለ ዘጋጠመ ድሕሪ $100 ተወሪዱ ኦኬ $100 ድሕሪ ተወሪዱ ሃይለ ኣይዋጾኒ ኣብዚ ዓመት እዚ ኢንቨስት ገይሩ ወይ ከዓ ትራክተራት ገዚኡ እዩ ገለ ድዩ ገይሩ ዝሓረሶም ወይ ከዓ ዘፍረዮ 100 ኩንታል ብ$100 ሓሲቡ ዘይኮነ ብ280 ስለ ዝሓሰቦ ከዋጾ ይክእልኒ at the same time ሄለን እውን ሓደ እንዳ ዳቦ ፋብሪካ ተኸፍታላ ሓደ ዓቢ ካምፓኒ ናይ ዳቦ ዘፍሪ ተኸፍታላ ኣብዚ ዓመት እዚ ብ280 ስለ ዘሎ ብ280 ንኩንታል ድሕርዳ ዝገዝኦ ተለ ዳቦ ኣፍሬ ነቲ ዳቦ ምሻጥ ከዋጻን ንኽእል ኢላ ትካል ምሰውፀት ወይ ከዓ ሓደ ካምፓኒ ምስ ከፈተት እንድሕርዳ ንሓደ ኩንታል ስርናይ ማለት እዩ 400 ተኾይኑ ኢንፍሌሽን ድዩ ብገለ ድዩ ተጋጢሙ $400 ተኾይኑ ንሄለን እቲ ኢንቨስት ዝገበረቶ ወይ ከዓ ዳቦ ሸይጣ ንኽትኸስብ ኢላ ኢንቨስት ዝገበረቶ ነገር ስለ ዘይዋፃ እንታይ ዓይነት መስርሕ ይመርፁ ማለት እዩ ኮንትራክት ወይ ከዓ እዚ ዓይነት ማርኬት ተፈጢሩ ማለት እዩ እዚ ኢንዴክስ ንብሎ ዘለና ማርኬት ዓይነት ተፈጢሩ ማለት እዩ ስለዚ እዚ ነገር እዚ ንኽልቲኦም ዘተዓርቕ ነገር እዩ ማለት እዩ ንኽልቲኦም ጽቡቕ ነገሩ እዩ ማለት እዩ ንኽልቲኦም ዘተዓርቕ ማለት እዩ which means እዚ ኮንትራክት ንብሎ ዘለና እዚ ከየጋጥም እንታይ ገብሩ ሄለንን ሃይለን ማለት እዩ ክልቲኦም ኮንትራክት ይፍጽሙ ንዝመጽእ ዘሎ 10 ዓመት ንሓደ ኩንታል ስርናይ 280 ክሸጠልከ ይብላ ንሓደ ኩንታል ስርናይ 280 ክሸጠልከ ይብላ ሄለን ከዓ at the same time ንዝመጽእ ዘሎ 10 ዓመት ንሓደ ኩንታል ስርናይ ማለት እዩ ብ280 ክገዛኣልካ እያ ትብሎ ማለት እዩ ስለዚ እንታይ ገብርለው ዞም ሰባት እዚኣቶም ማለት እዩ ንዝመጽእ ዘሎ 10 ዓመት እቲ ናቶም ኣታውን ወፃእን ማለት እዩ ወይ ከዓ ዝገብርዎ ኢንቨስትመንት ሰውኪር ይገብርዎ ኣሎ ማለት እዩ ውሑስ ዝኾነ ስራሕ ይሰርሕሉ ማለት እዩ ግን እንታይ ማለት እዩ ብኻልእ ኣዘራርባ ቀዋሚ ዝኾነ ኣታዊታት ወይ ከዓ ቀዋሚ ዝኾነ ስራሕ እኳ ክሰርሑ ተኻእሉ እንድሕር ደኣ ስርናይ ተኸቢሩ ማለት እዩ ስርናይ ተኸቢሩ ክንደይ ተሰማምዕዎ ኮንትራክት ሳይዝ ዝበሃል ክንደይ ኩንታል ይኽባኸ ን10 ዓመት ብ280 ግን ከዓ ክንደይ ኩንታል ይዝባ ዝተሰማምዕዎ ሃይለ ወራ እቲ ዋጋ ከቢሩ ከሎ 400 ተኾይኑ ንኣብነት ንኩንታል ስርናይ ከቢሩ ከሎ ንሄለን ብክንደይ ይባ ብ280 ክንደይ ተሰማምዕዎ ኩንታል ከውርደላ ግዴታ ኣለዎ ማለት በቲ ኮንትራክት መልክዕ ማለት እዩ ወይ ከዓ በቲ ስምምዕ ምክንያት ማለት እዩ at the same time ሄለን እውን ን10 ዓመት ክንደይ ተሰማምዓቶ ኩንታል ማለት እዩ ብ280 ንኣብነት እንድሕር ዳ ስርናይ ተሓሲሩ $100 ተኾይኑ ሄለን ካብ ካልእ ኸይዳ ክትገዝእ ኣይትኽእልን እያ ንምንታይ ምክንያቱ ኮንትራት ኣለዎም ክንደይ ተሰማምዓትሉ ኩንታላት መጀመርያ ካብ ሃይለ ትገዝእ እሞ ድሕሪኡ ከዓ ካብ ካልእ ክትገዝእ ትኽእል ማለት እዩ ስለዚ ብሕፅር ዝበለ መልክዑ ንዓና ከዓ ክርዳእና ብዝኽእል መልክዕ ነዚ ኢንዲስስ እዚ ኢልና ያለና ማለት እዩ ዳት ማች ግን it's not important ማለት እዩ ኣብ ትሬዲንግ ላይፍ ማለት እዩ ንሕና ግን እንታይ ኢና ክንገብር ንኣብነት ኣብ ገለገለ ሃገራት እዚ ኢንዲስስ ንብሎ ዘለና ትሬድ ክትገብር ኣይፍቀደካን ማለት ሲ ፓርቲሲፔት ክትገብር ኣይፍቀደካን ኣብ ናይ ኣሜሪካ ኢንዲስስ ንሕና ፓርቲሲፔት ክንገብረሉ ንኽእል ዘሎ ተኽእሎታት ፀቢብ ማለት እዩ ግን ተኽእሉ ተኾንኩም that's fine but ከም ፎሬክስ ትሬደር እንታይ ኢና ክንገብር ብመልክዕ CFD ኢና ትሬድ ክንገብር ስለዚ ብመልክዕ CFD ትሬድ ክንገብር ተኾይና ከዓ CFD እንታይ ማለት እዩ ኣብዚ ሕጂ ክትርስዕዋ ዘይብልኩም ሓደ ኩንታል ሄለንን ሃይለን እንድሕር ተሰማሚዖም ሄለን ከዓ ብ280 ክትቦ ተሰማሚዖም ንዝመጽእ ዘሎ 10 ዓመት ወይ ከዓ ንዝመጽእ ዘሎ 1 ዓመት ማለት ንዝመጽእ ዘሎ 1 ዓመት ንቐጻሊ ዓመት ሄለን ንዛ ሓደ ኩንታል ብ280 ክትገዛ እያ ግድን
ስለዚህ እንታይ ክትብሎ ትኽእል እያ ኣብዚ ከም ትሪእዎ ዘለኹም ማለት እዩ እንታይ ክትብሎ ትኽእል እያ ኣምፃለይ ክትብሎ ትኽእል እያ ይሕሰር ይኽበር ብዘይገድስ ንሓደ ኩንታል እንድሕር 80 ጥራይ ተኮይኑ $80 ጥራይ ተኮይኑ ሓደ ኩንታል 80 ጥራይ ተኮይኑ يحسر يخبر هل انت تركب مالتي حدا كونتال انت دبالك تركب حدا كونتال سرنايك تركب مالتي نحنا جن سي اف دي مالت جن تايو نابنت نزي واغازي امون غوزم كلتا سبات زفطر ديفرنشال ويكا زفطر ناي واغا مفللاي إنا تريد نقبره مالتي إنا تريد نقبر باي اند سيل نقبره نابنت نخونتال ابزي عزواجي نحادو كونتال 280 يعني بهل الملك عن ريولنا 280 يعني بهايله ملك عن ريولنا حاجه كونتال الله مالتي خباز الله ساخا اختبو زلوا نحنا جن اب منغو زياتومنا تريد نقبر انا اندحر دا تريد كيقبر تخوين منغوزم سبات زياتوم ب 280 يا غزياتو هيلن سوق حاجه كونتال الله اب منغو نايزيوم اب منغوزم كلتا سبات زفطر واغا انا تريد نقبر أنا عجين لحدا تحاسيرو نابنت أبزيا باي غير الله أبزيا كم تري واجد الله أبزيا أوكي حضر خيرة أبزيا باي غير الله نبلا لنا أوكي باي غير الله ده مالتي نلعل توزيع خسبيه مالتي نو نتاعت ثوري داها خسريه مالتي زي أنا إحنا تريد نقبر سي اف دي بملك سي اف دي نا تريد نقبر زخاء بينا نرغبو أبتنا ناي فوركس بروكر إن نرغبو مالتي قالوا يوم just indices و features لكم تعطيهم ترغبوهم تقول يوم سلازي أنا كلتا ميتين ناي كلتا ميتين 80 position يخفت مو ناي كلتا ميتين 80 position يخفت دحريو نلا على توزيو which means 300 دحر دا تغوينو أنا $10 يخسب مالتي نتحاتن دحر دا 300 أوكي سوري نتحاتن دحر دا كلتا ميتين سوسان تغوينوها بايس لزجبركو أسرع يخسر مالتي سلازي أنت difference هنا trade نجبره زلنا نابنت أنا ب300 جزئية تا حد خونتال وي مش بغلت 100 نايكل 180 position كابيتا جنكا أمونكو تا current price زلان نمس أي زجات أمزلوا واجان 300 لحدا ناي $10 تقين يتن $10 هاتي هيلن ون بهلن ملك انت حتى نحرات توريد وي كا انصار ناتنا تخيدو خا كاب 280 ب 280 زغزا انا بوزيشن ناتنا ناب 260 توريدو اتن $10 ينا نخسر زلنا مالتو خلاي كنا نخسر $10 طراي ناتنا تن كسارا ناتنا بر اتي استرف 260 مس هيلن استجبر اجريمنتي مالتي اوريدي سسامعو وي مساتو مالتي سلازي اتا ماركت امونغو اتي نتحاس زورد زلو سبن امونغو هيلن زلو فلي مالت انتايو هيلن اندحر دان كونتال اخلي ولا $100 تكون نساتا تركبيا مالتيو حاده كونتال اخلي تركبيا قدني نحنا جن امونغو تي اجريمنتن تي كونتراكتن امونغو تناسنا زلو واغان دحردا لا تفلالي تخيدو ويكن كسب ويكن كسر إن أنا أتو زلنا مالتي سلازي بسي اف دي مالك تريد كتكبر كلها خازي مالتي إذا مالت عبد السيد رقم تري وزلهم ديليفر تجبره ويكا تحوزه نجار يلني ديليفر تجبره نجار يكون مالتي which means أمثلة يتنكا own تجبره نجار سيكونن ويتونو نجار زي كونه difference هنا تريد نجبر زلنا قبض رقم مالتي التي هايلن بيتن زجبره وسمع أمونغو من تحتي ورد ويكا نلعلي يوصل إلكا باي اند سيل مقبار يو بقل الزبالة نقر كنري يقولنا مالتيو تسفا قبر ترديكم كهون اندسيس انتهي مالت مغانو مالتيو ويل سلازي ندحر رأى بسي اف دي ملكا تريد كنقبر نخيل تغوينا مالتيو قالك عبتو ناي أمريكا عبيت زبالو اندسيس علو نابز مالتيو سلازي نعاتو بنا تريد نقبرهم نعاتهم بيناي ملكعنا تريد نقبرهم كتسيلنا هنرينا مالتيو هجي أبزل لنا هنري وجلهم S&P 500 زبال اندسيس علينا مالتيو أبزون زي S&P 500 أبتناتكم بروكر مساعتهم US 500 زي بكسان حاكم خلي SPX ES
ኢሉን ክጽናሐኩም ስለዝኽእል በዚ መልክዕ ትረኽብዎ ትኽእሉ ኢኹም ወላ እውን ኣብቲ ፕራክቲስ ትሬድ ክንገብር ከለና እውን እታን ምድንጋር ከይፍጠር at the same time እዚ ትሪእዎ ዘለኹም ሎጎ ናቱ ከምዚ ዓይነት ናስዳቅ ይበሃል ማለት እዩ ናስዳቅ 100 ኢሚኒ ናስዳቅ 100 ይበሃል እዩ US 100 ይበሃል እዩ ከም ትሪእዎ ዘለኹም US ቴክ ይበሃል እዩ ናይ US ወይ ናይ ኣሜሪካ ቴክኖሎጂ ሓቢረን ዘቆምኦ ዓይነት ኮንትራክት ስለ ዝኾነ ማለት እዩ ኣብዚ እውን ከም ትሪእዎ ዘለኹም SDQNQ ወይ ከዓ NDX ኢሉ ይጸንሐኩም ማለት እዩ ሶ በዚ መልክዕ ክትደልይዎ ትኽእሉ ኢኹም ኣብቲ ናትኩም ብሮከር ማለት እዩ ብተወሳኺ ኣብዚ እውን ኣለና እዩ ዳው 30 ዝበሃል ወይ ከዓ US 30 ዝበሃል ዓበይቲ ናይ ኣሜሪካ 30 ስቶካት ካምፓኒታት ኮይኖም ዘዳለውዎ ኮንትራክት ማለት እዩ ስለዚ በዚ መልክዕ በዚ ኣስማት ኣብዚ ዘሎ ክትሪእዎ ወይ ከዓ ክትረኽብዎ ትኽእሉ ኢኹም ማለት እዩ ስለዚ ካብዚ ቀፂልና ብኸመይ መልክዕ ኢና ትሬድ ንገብር ወይ ከዓ ከመይ ገርና ኢና ንሕና ንኣትዎ ዘለና ፖዚሽን ወይ ከዓ ብCFD መልክዕ ትሬድ ክንገብር ከለና ንኸፍቶ ዘለና ፖዚሽን ዕብየቱ ከመይ ይመስል ዝብልካ ቀጻሊ ክንርኢ ኢና ወል ስለዚ ኣብዚ እንታይ ኢና ክንርኢ ኣብዚ ኣርእስቲ ከም ትሪእዎ ዘለኹም ሃንድል ኤንድ ኮንትራክት ሳይዝ እንታይ እዩ ጃድማ ቢለ ከም ዝነገርኩም ኮንትራክት ሳይዝ ማለት እንድሕር ደኣ ሃይለን ሄለንን ን10 ዓመት ንሓደ ኩንታል ስርናይ ብ280 ተተሰማሚዖም ክንደይ ኩንታል ያኸ ሄለን ክትገዝእ ዘለዋ ወይ ከዓ ሃይለኸ ክንደይ ኩንታል እዩ ንሄለን ከቕርበላ ዘለዎ ኮንትራክት ሳይዝ በሃል ማለት እዩ ናቶም ስምምዕ ማለት እዩ ስለዚ ንሕና ብCFD መልክዕ ትሬድ ክንገብር ከለና ኸ ብሃንድል መልክዕ ኢና ናትና በዚኦም ብሃንድል ከምኡውን ብኮንትራክት ሳይዝ ስለንሪኦ ማለት እዩ ንኣቱ ንወፅን እንታይ እዮም እዚኣቶም ብቕሊ ዝበለ ክገልጾ ርግሜ ኣብዚ ከም ትሪእዎ ዘለኹም ሃንድል ሚንስ the whole number involved in a price quote without the decimal included ኢልና ነርና ኣብዚ ሓለፈ ከም ትዝክርዎ እንታይ ኢልና ነርና ንሕና ኢንዲስስ ፎሬክስ ትሬድ ክንገብር ከለና ብፒፒ ዝልካዕ ኢልና ነርና ፒፕ ከዓ እቲ ዝተሓተ ዩኒት ወይ ከዓ መለክዒ ናይ ማርኬት እዩ which means ፎሬክስ ንብሎም ዘለና ካረንሲ ማለት እዩ ኣዝዮም ስቴብል ካብ ምዃኖም ዝተለዓለ ብዙሕ ዘይንቀሳቐሱ ካብ ምዃኖም ዝተለዓለ ብፒፒ ኢኻ ትልክዖም ኢልና ነርና ዲሲማል ናምበርስ እዮም ማተር ዝገብሩ ኢልና ነርና ማለት እዩ ኣብዚ ኢንዲስስ ግን እንታይ እዩ ብሃንድል ኢና ንልክዖ ምክንያቱ ብዲሲማል ክንሪኦ ከለናስ መውፅሪ የብሉን ክትልክዖ ከለኻ ማለት እዩ ስለዚ እንታይ ኢሉ ሃንድል ዝብል መለክዕ ክንጥቀም ንኽእል ኢና ሃንድል ማለት ከዓ እቶም ዲሲማል ኣውፂኻ ዘሎ ቁፅሪ ወይ ከዓ ዘሎ ናይ ማርኬት ምንቅስቓስ ማለት እዩ ያ ንብል ዘለና ማለት እዩ ንኣብነት ኣብዚ S&P 500 ዋጋ ናቱ ዘለዎ ንበል 4345.31 ሳንቲም እዩ ስለዚ ካብዚ ባይ ምስ ገበርና እዚ ማርኬት ናብ 4350 ተንቀሳቒሱ ንብላልና ንላዕሊ ወፂኡ ስለዚ እዚ ዲሲማል እዚ ማተር ከይገበረ እዚ ንግደፎ ምክንያቱ ብሃንድል መልክዕ ቁፅር ስለ ዘለና ማለት እዩ ናይ ክንደይ ሃንድል ተንቀሳቒሱ ንብል ማለት እዩ ኣብ መንጎ 45 ኣብ መንጎ 50 ዘሎ ፍሊ 5 ሃንድል ስለዚ ባይ ተገርና 5 ሃንድል ተንቀሳቒሱ ንብል ኣለና ማለት እዩ ሴል ተገርናኻ ንታሕቲ 5 ሴል ተገርናኻ 5 ሃንድል ኣብ ኔጋቲቭ ንኣቱ ለና ማለት እዩ ስለዚ እዚ ሃንድል እዩ ስለዚ ሃንድል ተኮይኑ ኣብ ገለገለ ፎሬክስ ናይ ፎሬክስ ብሮከራት ወይ ከዓ ናይ CFD ብሮከራት ወይ ከዓ ናይ CFD ፕሮቫይድ ዝገብሩ ሳፖርት ዝገብሩ ብሮከራት ኣቲና ክንሪኦ ከለና ግን ዝተፈላለዩ ንኣብነት ዋን ሎት ኢልካ ትገዝእ እሞ ገሊኡ እቲ ማርኬት 500 ተንቀሳቒሱ ከሎ እቲ ማርኬት 500 ተንቀሳቒሱ ከሎ 10 ብለካትና እስኻ ከሲብካያ ዘለኻ ወይ ከሲርካያ ዘለኻ ገሊኻ 500 ተንቀሳቒሱ ከሎ ሓደ ብለካ ኦኬ ገሊኻ 5 ተንቀሳቒሱ ከሎ 50 ብለካ 100 ብለካ
ስለዚህ ኣይና እዩ ከምዚ ዝገብሮ ዘሎ እቲ ብሮከራት ዝተፈላለዩ ብሮከራት ተፈቲንኩሞ ከምዚ ዓይነት ስትራክቸር ይዝበካ ማለት ከምዚ ዓይነት መክስቢ ወይ ከዓ መክሳራ ይዝበካ ስለዚህ ኣይና እዩ ማተር ዝገብር ዘሎ ተልና ኮንትራክት ሳይዝ እቲ ኣብቲ ብሮከር ናትኩም ኣቶም ክትሪእዎ ትኽእሉ ኢኹም ሓደ ሎት ኢልካ ክትኣቱ ከለኻ ክንደይ ኮንትራክት ሳይዝ እዩ እቲ ብሮከር ናትኩም ፅሒፍዎ ዘሎ ሕጂ ገለ ብሮከር እንታይ ይብልኻ ሓደ ሎት ማለት 50 ኮንትራክት ሳይዝ ማለት እዩ ይብለካ which means ማርኬት እንድሕር ዳ 5 ንላዕሊ ተንቀሳቒሱ ብ50 እዩ ዝኸውን ዘሎ ማለት እዩ ብ50 ዕፅፊ እዩ ዝሕሰብ ለካ ማለት እዩ ገሊኦም ከዓ 10 ተብሎኻ እሞ እንድሕር ዳ ሓደ ሎት ተኣቲኻ እቲ ኮንትራክት ሳይዝ 10 ስለ ዝኾነ 5 ተንቀሳቒሱ 10 ዝረብሖ ብ5 50 ኸውን ኣሎ ማለት እዩ ስለዚህ እቲ ኮንትራክት ሳይዝ ናትኩም ማተር ስለ ዝገብር ኣብ ሓደ ሎት እቲ ስታንዳርድ ዩኒት ማለት እዩ ኣብ ሓደ ሎት ክንደይ ኮንትራክት ሳይዝ እዩ ንኣብነት እንድሕር ዳ ኢቴሮ ትጥቀም ተኾንኩም ወይ ኤክስነስ ትጥቀም ተኾንኩም ኣብ ጉግል ኣትኹም እቲ ናይ ኢንዴክስ ኮንትራክት ሳይዝ ፐር ሎት ክንደይ እዩ ኣብ ፊቸርስ ወይ ከዓ ኣብ ኢንዴክስ ኢልኩም ሰርች ክትገብርዎ ትኽእሉ ኢኹም ዋላ እውን ኣብቲ ናትኩም ኣትኹም እውን ኣብቲ ፊቸርስ ኣትኹም ክሊክ ምስ ገበርኩም ኣብ ሴቲንግ ዝብል ኣትኹም ክትሪእዎ ትኽእሉ ኢኹም ማለት እዩ ኣብዚ ትምህርትና ግን ኢንክሉድ ኣይንገብሮን ኢና ኣብ ላይፍ ትምህርትና ንሪኢና ከም ትኾይኑ ዝኸብደኩም ተመሲሉ ማለት እዩ ሶ ናብ ቀፃሊ ንኸይድ ፌር ቫሊ ጋፕ እንታይ እዩ ሕጂ ንሕና እንታይ ኢና ትሬድ ክንገብር ኢልና ኣለና ኣብዛ ቪድዮ ኢንዴክስ ወይ ከዓ ኢንዲስስ ኢና ትሬድ ክንገብር ኢንዲስስ እንታይ ማለት ሪኢና ኣለና ኢንዴክስ ብምንታይ ንልክዖ ወይ ከዓ ብምንታይ እዩ እቲ ንኣትዎ ንወፆ ንፈልጦ ሳይዝ ናትና ኢልና ነጊረኩም ኣለኹ ፌር ቫሊ ጋፕ እንታይ እዩ ሕጂ ፌር ቫሊ ጋፕ ሓደ ካብቲ ኣብ ስእሊ ከም ትሪእዎ ዘለኹም ማለት እዩ ሓደ ካብቲ ኣይፒዲኤ ክንቀሳቐስ ከሎ ዝገድፎ ፊንገር ፕሪንት እዩ ማለት እዩ ምልክታት እዩ ማለት እዩ ስለዚ እዚ ፌር ቫሊ ጋፕ ብኻልእ ኣዘራርባ እንታይ ማለት እዩ ማርኬት ናብ ሓደ ዳይሬክሽን ክኸይድ ከሎ ናብ ሓደ ዳይሬክሽን ተሃዊኹ ክኸይድ ከሎ ዝፈጥሮ ጋፕ እዩ ዝፈጥሮ ናይ ዋጋ ዘይ ምምጥጣን እዩ ዝፈጥሮ ኢምባላንስ ካብ ምዃን ወይ ከዓ ኢንኤፊሽንሲ ክጋጥም ከሎ ዝፍጠር ፊንገር ፕሪንት ወይ ከዓ ዓሸራይ ማለት እዩ ስለዚ እዚ ፌር ቫሊ ጋፕ ዝበሃል ኣብ መንጎ 3 ካንድል ዝፍጠር ክኸውን ከሎ መጀመርያ 3 ካንድል ትሪኡ ትመርፁ ማለት እዩ 1 2 3 ናብዚ ኣብ መንጎኦም እንድሕር ደኣ ኣብ መንጎ ዘን 3 ካንድል ዘለዋ ናይ መጀመርያ ካንድል ክሎዝ ተገበረትላ ወይ ከዓ ናታ ዊክ እውን ክንብል ንኽእልና ናታ ዊክ ማለት እዩ ኣብ መንጎ እታ ሳልሰይቲ ዘላ እዚኣ ማለት እዩ ኣብ መንጎ እዚኣን እንድሕር ደኣ ቦታ ተልዩ ዘይተላገባት ተኾይነን ማለት እዩ እዚአንሲ ክልቲአን እዚኣ በዚኣ መፅያ እዚኣ ብላዕሊ መፅያስ ኣብዚኣ ዘይተላገባት ተኾይነን ኣብ መንጎ ዘሎ ቦታ ሕንፃፅ ጌርና ከም ትሪእዎ ዘለኹም ከምዚ ማለት እዩ ከምዚ ሕንፃፅ ጌርና ፌር ቫሊ ጋፕ ንብሎ እዚ VNG ፌር ቫሊዩ ጋፕ ንብሎ ማለት እዩ እንታይ እዩ ዝፈጥሮ ተልኩምኒ ማርኬት ናብ ሓደ ማእዝን ንክኸይድ ናቱ ናይ ምህዋኽ ወይ ከዓ ዓበይቲ ኢንስቲትዩሽንስ ኣብቲ ጌም ከም ዝኣተው ዘርኢ ማለት እዩ እንታይ ማለት ብኻልእ ኣዘራርባ ከምዚ ሓደ ዓብዪ እምኒ እንድሕር ናብ ቀላይ ትእቲኻ ዝኾነ ፍሉይ ነገር ትርኢ ኢኻ እዚ ከዓ ዓበይቲ ኢንስቲትዩሽንስ ይኣትው ኣለዉ ማለት እዩ እንድሕር ማርኬት ከም ዝፈጥር ተልዩ ይኣትው ኣለዉ ስለዚ ማርኬት ንላዕሊ ገፁ ክኸይድ እዩ ይኣትው ኣለዉ በጨቕ ብላ ኣሎ እዚ ዓይነት እዩ ማለት እዩ ኣነ ነው ፐርፌክት ትግርኛ ገይረ ክረዳእኩም ፍትሕ ስለ ዘለኹ ዋላ ትግርኛ ዘይኮነ እውን ክዛረብ እዩ ማለት እዩ ሶ ስለዚ ኣብዚኣ እንድሕር ደኣ ፌር ቫሊ ጋፕ ተፈጢሩ ንሕና ሓደ ክምለስ ይኽእል እዩ ኢልና ንኣቱ ንኽእል ኢና ሞስት ታይም ከም ኢንትሪ እውን ክንጥቀመሉ ንኽእል ኢና ማለት እዩ ሶ ፌር ቫሊ ጋፕ ዝበሃል እዚ እዩ ሕጂ ፌር ቫሊ ጋፕ እንታይ ኢልና ነርና ኢምባላንስ ዝፈጥሮ እዩ ኢልና ነርና ኢምባላንስ ከዓ ማርኬት ኩሉ ግዜ ንኢምባላንስ ሪባላንስ ንክገብር ሚዛናዊ ንክገብር ስለ ዝምለስ ሓደ ኣብዚ ክምለስ ንታሕቲ ኢልና ኣብዚ ሴል ክንብል ንኽእል ኢና at the same time
መጺኡ ሪባላንስ ምስ ገበሮ ማርኬት ክኸውን ስለ ዘለዎ እንድሕሪ ተመሊሱ እምበር እቲ ናቱ ኣዝማምያ ወይ ከዓ ናቱ ማእዝን ንላዕሊ ስለ ዘሎ ኣብዚ ምስ መፀ ከዓ ሪባላንስ ገይርልና ኢምባላንስ ነይሩ ስለዚ ሪባላንስ ስለ ዝገበረ ክንኣቱ ኢና ኢልና ከዓ ባይ ክንገብረሉ ንኽእል ባይታይ ማለት እዩ ብሴል መልክዕ ከዓ ንኽእል ክንሪኦ ኢና ማለት እዩ ሶሪ ብሴል ሳይድ ኢምባላንስ ባይ ሳይድ ኤፊሽንሲ ከዓ እንታይ መስል ክንሪኦ ኢና ማለት እዩ እዚኣ ከዓ ሲቢ ኢልና ክንፅውዕ ንኽእል ኢና ወይ ከዓ ሴል ሳይድ ኢምባላንስ ባይ ኢንኤፊሽንሲ ንብሎ ከዓ እዚ ማለት እዩ ንታሕቲ ክወርድ ከሎ ማርኬት ዝገድፎ ምልክታት ወይ ከዓ ፊንገር ፕሪንት ከዓ እዚ ከም ትሪእዎ ዘለኹም እዩ ኣብ መንጎ ሰለስተ ካንድል ንቆፅር 1 2 3 ኢልና ኣብ መንጎ ልሕዳ ዘይተላገበ ጋፕ ተልዩ ፌር ቫልዩ ጋፕ ኢና ንብለልና ኦኬ ስለዚ ጋፕ ተሃልዩ እዚ ፌር ቫልዩ ጋፕ እዩ ማለት እዩ ስለዚ እዚ ፌር ቫልዩ ጋፕ እዚ ከዓ እንታይ ኢልና ክንፅውዖ ንኽእልና ሲቢ እውን ተባሂሉ ይፅዋዕ እዩ ሴል ሳይድ ኢምባላንስ ማርኬት ንታሕቲ ናይ ምውራድ ዘሪኦ ዘሎ ምልክታት እዩ ማለት እዩ ባይ ሳይድ ባይ ኢንኤፊሽንሲ ክጋጥም ከሎ ሶሪ ናይ ባይ ዝገብሩ ኢንስቲቱሽንስ ወይ ከዓ ናይ ባየርስ ተሳተፍቲ ሕፅረት ከጋጥም ከሎ ዝፍጠር ፊንገር ፕሪንት ወይ ከዓ ዓሸራ እዩ ባየርስ ይውሕድሉ ባይ ዝገብሩ ሰባት የለው ሰባት ዘይኮነስ ትካላት እውን ክንብል ንኽእልና ትካላት ሕፅረት ከጋጥም ከሎ ማርኬት ናብ ሓደ ገፁ ይወድቕ ሞ ክወድቕ ከሎ ኣብቲ ካንድልስ ኣብቲ ቻርት እዚ ምልክት እዚ ይፍጠር ስለዚ ማርኬት ከም ኢንትሪ ከምኡ ከም ታርጌት ክንጥቀመሉ ንኽእል ኢና ማለት እዩ ስለዚ ፕራክቲካሊ ክንሪኦ ኢና ማለት እዩ ናብ ትሬዲንግ ቪው ክወስደኩም እዩ ኣብዚ ከም ትሪእዎ ዘለኹም ማለት እዩ ኦኬ ኣብዚኣ ትሪእዋ ትኽእሉ ኢኹም ንስኻትኩም እውን ማርኬት ነታሕቲ እንዳወረደ ከሎ ሪእዎ ኣብ መንጎ እዛ ካንድል እዚኣ ዘላ ማለት እዩ ኣብ መንጎ 1 2 3 ኢልካ ኢኻ ትቆፅር ኣብ መንጎ ኣብዚኣ ዘላ ካንድልን ሪእዋ ናተን ኣእጋር ኣይተተናኸፈን ዘሎ ስለዚ ማርኬት እንታይ ፈጢሩ ማለት እዩ ኢምባላንስ ወይ ከዓ ፌር ቫልዩ ጋፕ ፈጢሩ እንታይ ማለት እዩ ባይ ዝገብሩ ሰባት ሕፅረት ስለ ዘጋጠመ እቲ ማርኬት ንታሕቲ ብሓደ ግዜ ጥቕልል እንዳበለ ወሪዱ ስለዚ ጠባይ ናይቲ IPDA ስለ ዝኾነ ክምለስ ስለ ዘለዎ ከዓ እንታይ ገይሩ ሽዑ ንድሕሪት ተመሊሱ ከም ትሪእዎ ዘለኹም ንድሕሪት ተመሊሱ ከዓ ባላንስ ገይርዎ ማለት እዩ ንድሕሪት ተመሊሱ ከዓ ሪባላንስ ገይርዎ ስለዚ ንድሕሪት ተመሊሱ ሪባላንስ ክገብር ከሎ ንሕና ክንገብር ንኽእል ኢና ኣብዚ ሴል ክንገብር ንኽእል ኢና ሓሊና ፅኒና ስቶፕሎስ ናትና ኣብዚ ንገብሮ ንሕና ከዓ ሴል ገርና ሽዑ ንታሕቲ ታርጌት ክንገብር ንኽእል ኢና ከም ትሪእዎ ዘለኹም ክሳብ ክንደይ ረኽበልና ከም ዝኽእል ሊኩዊዲቲ ታርጌት ገርና ክንኣቱ ንኽእል ኢና ክሳብ ኣብዚ ማለት እዩ ክሳብ ኣብዚ እውን እኹል እዩ ክሳብ ኣብዚ ክንረክብ ንኽእል ኢና ክሳብ ታሕቲ እውን ክሳብ ኣብዚ ሰለስተ ዘለዉ ተሪእናዮ ከዓ ክሳብ ኣብዚ ክንረክብ ንኽእል ኢና ማለት እዩ ግን ታርጌት ከመይ ጌርካ ትገብር ከመይ ጌርካ ኤግዚት ኤንድ ኤንትሪ ትፈጥር ክትርኢና ግን ሪእዎ እዚኣ በዚ መልክዕ ትሬድ ክንገብር ንኽእል ኢና ንብል ዘለና ማለት እዩ ኢሚኒ ናስዳቅ 100 ኢና ትሬድ ንገብር ዘለና ማለት እዩ እዚ ክንገብር ንኽእል ኢና ማለት እዩ ኦኬ ኣብዚ ተመፂና እውን ኣብዚ እውን BC ለና ማለት እዩ ባይ ሳይድ ኢምባላንስ ሴል ኢንኤፊሽንሲ ማለት እዩ እዚ ከዓ እንታይ ንብላ ኣለና ማለት እዩ ሴለርስ ክውሕዱ ከለዉ ኢንኤፊሽንሲ ክጋጥም ከሎ ከዓ ማርኬት ከም ትሪእዎ ዘለኹም ማለት እዩ ኣብዚ ከም ትሪእዎ ዘለኹም ማርኬት እንታይ ገይሩ ንላዕሊ ወፁ መጀመርያ ንላዕሊ ወፁ ሽዑ ኸ ፌር ቫልዩ ጋፕ ኣበይ ፈጢሩ ከም ትሪእዎ ዘለኹም ኣብዚ ፌር ቫልዩ ጋፕ ኣለና at the same time ኣብዚ እውን ፌር ቫልዩ ጋፕ ኣለና ኣብዚ ላዕሊ እውን ፌር ቫልዩ ጋፕ ኣለና ስለዚ ነና ኢና ክንወስድ ንኽእል ተልኩምኒ PDR ኢልና ተማሂርና ነርና ፕሪሚየም ኤንድ ዲስካውንት ዞን ኢልና ነርና ካብዚ ክሳብ ኣብዚ ንልክዖ መጀመርያ ኦኬ ክሳብ ኣብዚ ንልክዖ ማለት እዩ ኦኬ ድሕሪኡ እቲ ማርኬት ኣበናይ ኦኬ ኦኬ መፀለይ ተፀበየ ግን ኣይመፀለይ ያ ምፅለይ ኣለኹም ትሪእዎ ዘለኹም እቲ ማርኬት ኣብ ዲስካውንት ዲ ዘሎ ኣብ ፕሪሚየም
እጂና ኣብነት ረይዎ ኣይና እዩ ናምነት እዚኣ ክንወስድ ንኽእልና እዚኣ ክንወስድ ንኽእልና እዚኣ ክንወስድ ንኽእልና at the same time ኣብዚ እውን ፌር ቫልዩ ጋባልና ተሪኢኹም ኣብዚ እውን ፌር ቫልዩ ጋባልና እጂ እዚኣ ንምንታይ ኢና ዘይንወሰድና እዚኣ ዘይወሰድና ተልኩምኒ እዚኣ ካብቲ ዲስካውንት ዞን ካብ ኩሉ ግዜ ማርኬት ካብ ፕሪሚየም ናብ ዲስካውንት ካብ ዲስካውንት ናብ ፕሪሚየም ዳበለ ስለ ዝንቀሳቐስ ኣብ ዝሓለፈ ቪድዮ ሪኢና ነርና ማለት እዩ ስለዚ ኣብ ላዕሊ ኣብ ፕሪሚየም ዞን ስለ ዘላ እዚኣ ንጥቀመላ ኢና እዘን ክልተ ተሓት ዘለዋ ማርኬት ተመፂና ክንጥቀመሉ ንኽእል ኢና ግን ኣብ ፕሪሚየም ዞን ግድን ኣይኮነን ናብቲ ታሕተዋይ ፌር ቫልዩ ጋብ ክወርደልካ ግድን ኣይኮነን ተሪኢኹማ እዚኣ ሓጂ እዚኣ ኣብታ ትሕቲ 50% ኣብ ትሕቲ ኢኩሊብሪየም ወሪዳ ሪእዋ ኣብኣ ስለ ዘላ ዛ ፌር ቫልዩ ጋብ እዚኣ ኸ ኣብ ትሕቲ ኢኩሊብሪየም ዘላ ፌር ቫልዩ ጋብ ሪኢኹም ክትጥቀሙ ትኽእሉ ኢኹም ወይ ከዓ BC ክትብልዋ ትኽእሉ ኢኹም ማለት እዩ ኣብዚ እውን ከም ትሪእዎ ዘለኹም ካልእ ኣለና ካልእ BC ኣለና ማለት እዩ actually እዚ ኢምባላንስ እዩ ማለት እዩ ግን ፌር ቫልዩ ጋብ እውን ኣለና ኣብዚ ኣብዚ ከም ትሪእዎ ዘለኹም ማርኬት ንላዕሊ ኢምባላንስ ፈጢሩ ሕሪኡ ወሪዱ ከዓ ተንኪፉ ከዓ እንታይ ገይሩ ንላዕሊ ወፂኡ at the same time እውን ከም ትሪእዎ ዘለኹም ላዕሊ ወፂሑ ድሕሪኡ ከዓ ተመሊሱ እንታይ ገይሩ ኣብዚኣ ተንኪፉ ንላዕሊ ወፂኡ ስኻትኩም ወይ ክምለስ ኢልኩም ኣብ ላዕሊ ክትኣትዉ ትኽእሉ ኢኹም ብዙሓት ትሬደራት ወይ ከዓ ዋይስ ዝኾንካ ግን ናይ ልባማት እንትንታያ ኢንቲ ክትጥቀመሉ ከለኻ ክምለስ ኢልካስ ዘይክምለስ ይኽእል እዩ ማለት እዩ ግዜ ክወስድ ይኽእል እዩ ንክምለስ ግን ኩሉ ግዜ ይምለስ እዩ 96% especially ኣብ ሃየር ታይም ፍሬም ማለት እዩ ተመሊሱ ይትንክፎ እዩ ማለት እዩ that's why ከዓ እንታይ ካ ትገብር ማለት እዩ ኣብ ክንዲ ታርጌት ትጥቀመሉ ከም ኤንትሪ ምስ መፀልካ ሪባላንስ ምስ ገበረ ክትኣቱ ትኽእል ኢኻ ማለት እዩ ኣብ 15 ታይም ፍሬም የኸሪአኩም ፀኒሐ ኣብ 5 ሚኒት ወሪድና እውን ኣጋጣሚ ሎማዓንቲ እንታይ ዝበሃል ዝገበርክዎ ማለት እዩ ዝኣተኽዎ እዩ ኣብዚ ዘሎ ከም ትሪእዎ ዘለኹም ኣጋጣሚ ስራሕ ወፂአ ስለ ዝነበርኩ በዚ ሰዓት እዚ ኣብዚ ኣይኣተኹን ማለት እዩ ከም ትሪእዎ ዘለኹም ናተይ ኣናላይዝ ዝገበርክዎ ኣብዚ ኣሎ እዩ ኣብዚ ከም ትሪእዎ ዘለኹም ፌር ቫልዩ ጋብ ኣለና ኣብዚ ሪእዎ ኣብዚ ፌር ቫልዩ ጋብ ተሪኢኹም ሕጂ BC ኣለና እዩ ኣብዚ ፌር ቫልዩ ጋብ ስለ ዘለና ማርኬት እንታይ ገይሩ ወሪዱ ኣብኣ ተንኪፉ ኣብዚኣ ክንኣቱ ንኽእል ነርና ኢና ኣይነበርኩን ኣነ ኣብዚኣ ክንፅእ ከላ ኣብዚኣ ክንኣቱ ንኽእል ኢና እዚኣ ናተይ ስቶፕሎስ ኣብዚኣ ገረያ 1 2 3 ክረክብ ክእል እየ ኣብዚ ንሕዳ ተሓሊፍኒ ኸ ኣበይ ከኣቱ ክእል እየ ኣብዚ እውን ከም ትሪእዎ ዘለኹም BC ፈጢርለይ ኣበይ ከኣቱ ክእል ሪእዋ ኣብዚኣ ሓጂ ብጣዕሚ ዝገርመካ ናይ ፌር ቫልዩ ጋብ ሓደ ግዜ ተረዲእካ ማለት እዩ ኣብዚኣ ከም ትሪእዎ ዘለኹም እታ ማርኬት ወፂኣ ከም ትሪእዎ ዘለኹም ሎማዓንቲ ዕለት 16 ዲሰምበር 2024 እዩ ዘሎ ሓድሽ ዓመት ኢና ናብ ምእታው ኢና ንረከብ ዘለና ማለት እዩ ንላዕሊ ወፂኡ ማርኬት ከም ትሪእዎ ዘለኹም ክሳብ ላዕሊ ክወፅእ ክእል ኮይኑ ነይሩ ትሪእዎ ከም ትሪእዎ ዘለኹም ላዕሊ ክወፅእ ግን እንታይ ገይሩ ክገብሮ ዘለዎ እቲ IPDA ኩሉ ግዜ ኢምባላንስ ሪባላንስ እናገበረ ክኸይድ ስለ ዘለዎ እንታይ ገይሩ ንላዕሊ ወፂኡ መጀመርያ ድሕሪኡ ንላዕሊ ምስ ወፅኻ እንታይ ገይሩ ተመሊሱ ነታ ፌር ቫልዩ ጋብ ነዚኣ ተንኪፍዋ ኣብዚኣ ክትኣትዉ ትኽእሉ ኢኹም ማለት እዩ እዚኣትኹም ትወፁ ትኽእሉ ኢኹም at the same time ኣነ ሎማዓንቲ ጋጣሚ ኮይኑ ተጠቀምኩሉ እውን እዚኣ እያ ማለት እዛ ትሪእዋ ዘለኹም እያ ማለት እዩ ኣነ ከዓ ሎማዓንቲ እዚኣ ማርኬት ከም ትሪእዋ ዘለኹም ኣብ 15 ሚኒት ኣቲና ተሪእናያ ኣብዚኣ ፌር ቫልዩ ጋብ ነይራ እዛ ትሪእዋ ዘለኹም ንእሽተይ ፌር ቫልዩ ጋብ ነይራ ነዛ ፌር ቫልዩ ጋብ እዚኣ ተጠቂመ ኣብዚኣ ከዓ ካልእ ናተይ ሞዴል ስለ ዘላትኒ ኦርደር ብሎክ ስለ ዝነበረትኒ ማለት እዩ ኣብዚኣ ምስ መፀት ኣብዚኣ ከዓ ኣትዮ ኢለ ናተይ ስቶፕሎስ ከዓ ኣብዚኣ ገረያ ማለት እዩ ሪኦም ትሪእዎ ዘለኹም 1 2 ታርጌት ገይረ ነይረ ማለት እዩ እዚ ኣግዚፍና ኣለና ተኸባ ኣብዚኣ ኣትየ 1 2 ታርጌት ገይረ ከዓ እዚኣ ከም ትሪእዎ ዘለኹም ስማሽ ገይረ ማለት እዩ ሶ ፌር ቫልዩ ጋብ በዚ መልክዕ ትሬድ ክትገብርዎ ትኽእሉ ኢኹም ኣብ መጻኢ ከዓ ፌር ቫልዩ ጋብ ተጠቂምና ከመይ ገርና ምስ ICT 2022 ሜንቶርሺፕ ኣተሓሒዝና ብሓንሳብ ትሬድ ክንገብር ንኽእል ከዓ ወይ ከዓ ናይ ICT ሜንቶርሺፕ ናይ 2022 ሞዴል እንታይ መስል ክንሪኢና ማለት እዩ ስለዚ ንሎማዓንቲ ዘዳለኹልኩም ቪድዮ እዚኣ ትመስል ነይራ ተስፋ ኣለኒ ከዓ ካብዛ ቪድዮ እዚኣ ዋላ ንእሽተይ ትምህርቲ ወይ ከዓ ንእሽተይ ክትሕግዝ ትኽእል ነገር ረኺብኩም ክትኮኑ ማለት እዩ ኣብ ቀፃሊ ብካልእ ቪድዮ ክሳብ ንራኸብ ሰሰናዩ ሰላም ቅነ